ኣሜሪካ ኮር ኢልድ እዲን ኢልክ ኪዳኽ ደርብድ ሂዩማን ሄርዲ ሺራኽ ወክትዳሕ ስነድ እርእስታኽ ፍትሑኽ ምህነት ኣውሳም ትራንስ እርትርየ ኮሪል እቶቢል ካምል እዲኒል ጀረብ ዲነ ዱለትሊ እንተ እውን ኒሲናይና ድሀብ እምንሳኽ ኪዳኽ ኦዋይን ዲሲ እንሸቕነት ብሽራት ኡኖኩም ከለኹን። መለመልማ ኣውሳም ጅሎ ርገን። መረ ሽኻር ትሩኽ መለመል ሽኻር። መለመልማ። መረ መለመል ሽኻር። ኣውሳም ጅሎ ርገን። ሽኻር ትሩኽ መረ መለመል መረ። ሽኻር እውን ከንቲባ። ድያደ ሓብሬ ሺብ ተለፎን +1 031 46 46። ወርኮዶ ፌስቡክ፣ ኢንስታግራም ደርብድ ወንቀረና። ኣውሳም ትራንስ፣ ኣውሳም ትራንስ፣ ኣውሳም ትራንስ። እቲ ብስራት ንሱ እዩ፣ እቲ ምርጫ ግን ናትኩም እዩ። ኣውሰም ሪል ስቴት ኣብዚ ንሪኦ ዘለና ብተፈጥሮ ዝመልክዐ፣ ብጠባይ ኣየሩ ዝተመርጸ፣ መንፈስካ ዘሐድስ ቦታ፣ ብሉጻትን ምሩጻትን ኣባይቲ ንምስራሕ ኣብ ናይ መወዳእታ ሰዓታቱ በጺሑ ይርከብ። እሱ ኣውሰም ሪል ስቴት እዩ። I was a bit apprehensive building with Awesome Real Estate as they are relatively new to the area. However, my experience was amazing. Sam, the builder, the brain behind it all, was just easy to work with, easy to understand, and would handle each situation as it came up in respect to building or changing things. It was just a phenomenal experience for a woman. I've built homes before, and it has not been this easy. So I would definitely recommend building with Awesome Real Estate. ብፍሉይን ዝበለጸን ተመራጺ ዝገብሮ ድማ ከምዚ ንዕዘቦ ዘለና ናብ ማእከል ከተማና ከተማ ኦስተን ካብ ዳውንታውን ኣዝዩ ቀረባ ምዃኑ እዩ። ንወዲ ሰብ መጽለሊ ቀንዲ ረቋሒታት እዩ። ብምዃኑ ድማ ዝውንኖ መንበሪ ቤት ኣዝዮም ወሰንቲ ኮይኖም ንረኽቦም። ስለዚ ሓደ ምርጫኹም ኣውሰም ሪል ስቴት ይኹን። ዓለም ለኻዊ ደረጃኡ ዝሓለወ ብቕዓቶምን ድልዳለኦምን ዘተኣማምኑ ተመረጽቲ ህንጻታት ምዃኖም ብኣካል ብምምጻእ ክተረጋግጹ ትኽእሉ። እዚ እውን ውጽኢት ኣውሰም ሪል ስቴት እዩ። Experience with Awesome Real Estate was awesome. I mean, the process was amazing. I was, you know, as a construction lender, I was very impressed with the quality of construction. I looked and see how easy the draw schedule was and how the inspections went going through the process of building. I feel super confident in the house I bought, and I would tell anybody I know to be building with Awesome Real Estate. ኣብ ሓሳብኩም ዘሎ ባህጊ ኣብ ባይታ ዘረጋገጸ ትካልና፣ ትካል ኣውሰም ሪል ስቴት፣ ባህግታትኩም ንምምላስ ተዳልዩ ይርከብ። ወሃ ብዘበሉ ሰብ ሞያ ተኸቢቡ፣ ተመክሮን ብቕዓትን ብዘለዎም ኣባላት ዝህነጽ መንበሪ ቤት እምብዛ የተኣማምን። ስለዚ ኣብቲ ዝመረጽኩሞ ቅርጺ መሬት፣ ነቲ ዝመረጽኩሞ ዓይነት ገዛ ብውሕሉልን ስሉጥን ኣገባብ ዛዚሙ የረክብ። ትካል ኣውሰም ሪል ስቴት ዘተኣማምን ስሉጥ ትካል ምዃኑ ብደስታ ነበስረኩም። ኣውሳም ጆለሪ፣ ጆለሪ ኣውሳም፣ ቤት መሸጣ ወርቂ። ኖ ሕጂ እውን ንሃገራውን ሃይማኖታውን በዓላት ተፈሲህኩም እትሕልፍሉ በብዓይነቱ ስልማት ወርቂ ኣዳልዩ ጆባእ ይብለኩም። ወርቃውነት ኣውሳም ጆለሪ ብዝኾነ ምኽንያት ዘየወላውል ትሕዝትኡ ኣብ ሃገር ኣሜሪካ ብመርመራ ላቦራቶሪ ብቕዓቱ ዘረጋገጸ። ጽቡቕ ኮንኪ። መራ ሽኮር። ጽቡቕ ኮይነ? ናይ ብሓቂ። መራ ሽኮር። ካብ ኣውሳም ጅሎሪ። ኣብ ዕዳጋታት ዓለም ብጽርየቱን ጽባቄኡን ዝሻመውሉ ቀዳማይ ዓይነት ወርቂ እዩ። ዋው፣ መራ ጸቢቕኪ። ሓቂ? መራ ገለ ዓይነት ሽኮር። ኣውሳም ጅሎሪ። መራ ሸኪርኪ። የቐንየለይ። ካብ ኣውሳም ጅሎሪ ዓዲግካ ክንድዚ ዘማዕረግካኒ። ወትሩ ደሃይኩምን ጠለባትኩምን ንምስማዕ መስመር ቴሌፎኑ ክፉት እዩ። ብቁጽሪ 00 15 12 80 94 4 59 ደውሉልና። ምስ ሙሉእ ምስጋናን ጥዕናን ንዓኹም። ኣውሳም ጆለሪ ቤት መሸጣ ወርቂ። ዘተኣማምን ስሉጥ ትካል ምዃኑ ብደስታ ነበስረኩም። Goodness, it's so good to see you. Wow. Really good, really good. Hey. Did you see your house? Well, you have to see the upstairs. It's absolutely amazing. You look wonderful. Thank you, so do you. We haven't done a ton to the kitchen, but as you can see, it did need a lot. Sam did such an amazing job for us. This is just lovely. ኣውሰም ንዓኹም፣ ኣውሰም ንኹሉ፣ ኣውሰም ንዕግበት፣ ኣውሰም ወበሉ፣ ኣውሰም ንስድራ፣ ኣውሰም ኣብነት፣ ኣውሰም ሚዋና፣ ኣውሰም ብእውነት፣ ኣውሰም፣ ኣውሰም፣ ኣውሰም። ኣውሰም። ኣውሰም፣ ኣውሰም፣ ኣውሰም። ኣውሰም። ዋው! ኣዝዩ ባህ ዘብል ኮይኑ እየ ረኺበዮ። እምበኣርከስ ሕልምኹም ንምስኻዕ ኩሉ ግዜ ምርጫኹም ኣውሰም ሪል ስቴት ይኹን። ኣውሰም፣ ኣውሰም። እቶ በሎ እቶ ናብዚ ብሉጽ ቤት ይብለካ ኣሎ ኣውሰም ሪል ስቴት። ዘሐጉስ ብስራት ካብ ኣውሰም ሪል ስቴት። ኣውሰም ሪል ስቴት ኣብ ሕቡራት መንግስታት ኣሜሪካ ኣብ ቴክሳስ ከተማ ኦስተን ዝርከብ ትካልና ንዓማዊሉ ንምሕጓስ ብፍሉይ ምድላው ወሃ ዘበለ ትሕዝትኡ ሒዙ ጀባ ይብለኩም። ኣውሰም ሪል ስቴት ብዝመረጽኩሞ ዓቐን ኣብ ዝመረጽኩሞ ቦታ ዘተኣማምን ትሕዝቶ ዘለዎ መንበሪ ገዛ ብርትዓዊ ዋጋ ብጽፈት ዛዚሙ ከም ዘረክበኩም ብሓጎስ ይገልጽ። እሱ ኣውሰም ሪል ስቴት እዩ። ብብቕዓት ይኹን ብዲዛይን ብዘተኣማምን ተሃኒጾም ንዓይኒ ብዘዕግብ ንመንፈስ ብዘሕድስ ኣገባብ ተሃኒጾም ይዳለዉ። ኣውሰም ሪል ስቴት ዓለም ለኻዊ ቅጥዕታት ዘማልኡ ዝተፈላለዩ ክፍልታት ዝውንኑ ዘመናውን ታሪኻውን ቅርጽታት ብዝውክል ኣገባብ ሃኒጹ ናብ ዋናታቱ የቕርብ። ኣውሰም ምጹና ብትሕዝቶና ኣመና ክትዓግቡ ኢኹም። ባታ ዝፈጥር መንበሪ ቤት ንምውናን ኩል ግዜ ሪል ስቴት ይኹን። ምጹና፣ ብጽሑና፣ ብውሳነኹም ከም ትዓግቡ ጥርጥር የብልናን። እሞ በዚ ዝስዕብ ኣድራሻ ክትረኽቡና ትኽእሉ ኢኹም። ኣውሰም ሪል ስቴት። ኣውሰም ንዓኹም፣ ኣውሰም ንኹሉ፣ ኣውሰም ንዕግበት፣ ኣውሰም ወበሉ፣ ኣውሰም ንስድራ፣ ኣውሰም ኣብነት፣ ኣውሰም ሚዋና፣ ኣውሰም ብእውነት፣ ኣውሰም፣ ኣውሰም፣ ኣውሰም። ኣውሰም።